ንዓኻትኩም ኢኹም። ኣብዚ መደብ እዚ ተኸታተልቲ በዚ ሰዓት እዚ እግዚኣብሔር ክዛረበና እዩ እሞ ስሙ ብሩኽ ይኹን። ኣፍቀርቲ ጽድቂ፣ ኣፍቀርቲ ጎይታ፣ ኣፍቀርቲ ሓቂ፣ በዚ ሰዓት እዚ እግዚኣብሔር እቲ ሓራ ዘውፅእ ቅዱስ ቃሉ ስለ ዝምህረና ንኣምላኽ ክብሪ ክንህብ ኢና። እምበኣር ማሕበር ኣምላኽን ኣገልገልታን ኣብ ዝብል ኣርእስትና ናይ ጎይታ ዘመን ኣብ ቅድመና ኣሎ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እንታይ ማለት ከ ኢኻ ናይ ጎይታ ዘመን ኣብ ቅድመና ኣሎ ንዝብል ሓታቲ፣ ቅድሚ ሕጂ ኸ ናይ ጎይታ ዘመን ኣይጸንሐን ድዩ ንዝብል ሓታቲ፣ እወ ብርግጽ ናይ ጎይታ ዘመን ክብል ከለኹ ጎይታ ሙሉእ ብሙሉእ ብኽብሪ ዝረኣየሉ። እንታይ ማለት ከ ኢኻ ገና እውን ትብል ትህሉ ትኸውን። ምኽንያቱ ዝሓለፍናዮ ዘመን ኣገልገልቲ ንክርስቶስ ዝኸወልሉ፣ ብምኽንያት ዶክትሪን ሰባት ንሓረዶም ዝተባኣስሉ ዘመን ስለ ዝኾነ፣ ክሳብ ሕጂ ዝጸንሐ ሃለዋት ቤተ ክርስቲያን ንክርስቶስ ዝጋረደ ናይ ኣገልገልቲ፣ ናይ ቤተ ክርስቲያን፣ ናይ ዲኖሚኔሽን ወይ ቤተ እምነት ይብልዎ ድምቀትን ዓብላልነትን ዘለዎ ዘመን እዩ። ሰብ ርእሱ ገለ ክሰምያ ሃዋርያ ክብል ድዩ፣ ፓስተር ኢሉ ክሰሚ ድዩ፣ ወንጌላዊ ኢሉ ርእሱ ከጸውዕ ድዩ፣ ብዙሕ ህርግት ዝበለሉ ዘመን እዩ። እዚ ዘመን እዚ ካብ ዘመን ናይ ኮንስታንታይን ቤተ ክርስቲያን ምስ ዓለም ምስ ተመርዓወት ዝጀመረ ካብ 213 ዓመተ ምህረት ንቤተ ክርስቲያን ናይ ክርስቶስ እቲ ንጉስ ነቶም ክስደዱ ንኣስታት 200 ዓመት ዝጸንሐት ቤተ ክርስቲያን ናይ ስሚርና ቤተ ክርስቲያን ኣብ ራእይ ዮሃንስ ምዕራፍ 2 ዘላ። ካብ ስሚርና ናበይ ድና ንመጽእ? ናብ ጴርጋሙም ትበሃል ቤተ ክርስቲያን እኳ ኢና ንመጽእ። ጴርጋሙም ማለት እቲ መሰረት ትርጉሙ እንተሪእና መርዓ ማለት እዩ። እንታይ ማለት እዩ? ቤተ ክርስቲያንን ዓለምን ትመርዓወትሉ፣ መንፈስ ዓለም ናብ ቤተ ክርስቲያን ዝኣተወሉ፣ እቶም ብትሕትና ከገልግሉ ዝነበሮም ኣገልገልቲ እግዚኣብሔር ሲ ስልጣን ረኺቦም ሲ ኣብ ልዕሊ ሰብ ሸሸይ ክብሉ ከለዉ ብስልጣኖም ዝረኣይሉ ናይ ኒቆላውያን ዘመን። ኣብኡ ኒቆላዎስ፣ ትምህርቲ ኒቆላዎስ ዝብል ኣሎ። ትምህርቲ ኒቆላውያን ዘለካ ይብል። ኣንቲፓስ ዘለዎ ኣብቲ ኣውራ ሸይጣን ዝተቐመጡ። ኣንቲፓስ ማለት እንታይ ማለት እዩ? ኤጌንስት ኦል፣ ኣንጻር ኩሉ ደው ዝበለ፣ ነቲ መንፈስ ናይቲ ዓለም ኣይቅበልን ዝበለ። ሎሚ እውን ነዚ ሕጂ ዘሎ ንርእሶም ክስየምሉ፣ ርእሶም ከጸውዕሉ፣ በብሽሞም ማሕበራት ክምስርትሉ ዝጋደለሉ ዘሎ ዘመን፣ ክርስቶስ ተኸዊሉ ነናይ ርእሱ ኣገልጋሊ ሽም ክስየመሉ፣ ሃዋርያ ጸኒሑ፣ ቅሬታ፣ ወንጌላዊ ጸኒሑ ጓሳ ወይ ፓስተር ክበሃል ህርግጥ ክብል፣ እቲ ጓሳ ምዃን ንኢስዎ ሃዋርያ ክብል ህርግጥ ዝብለሉ ዘሎ ዘመን ሽዑ ዝጀመረ። ስምዑ ኣሕዋተይ፣ መጽሓፍ ቅዱስ ክንሪኦ ከለና ምስዚ ሕጂ ዘሎ ሃለዋት ሰማይን ምድርን ተማሳቒሉ እዩ። መጽሓፍ ቅዱስ ድየ ዝርኢ ዘለኹ ወይስ እንታይ እየ ዝርኢ ዘለኹ ክሳዕ ንብል። ስለዚ እምበኣር ክሳዕ ሕጂ ዝጸንሐ ሃለዋት ቤተ ክርስቲያን ጎይታ ዝተኸወለሉ እዩ። ነዚኣ ጽቡቕቲ ምስላ ትኾነና። ሓደ ግዜ ኣብ ሓንቲ ቤተ ክርስቲያን፣ ሓንቲ ዓባይ ሰበይቲ ንሓንቲ ጓላ ሒዛ ኸይዳ። ኣጋጣሚ ሽዑ ሓደ ነዊሕ ሰባኻይ ክሰብኽ ጸኒሑ ሲ ድሓር እቲ መደብ ተወዲኡ ነናብ ገዝኦም ከይዶም። ሕጂ እቲ ነዊሕ ሰባኻይ ዝገይሽ ስለ ዝነበረ ንሓደ ሰብ ነቲ ኣገልግሎት ንዝመጽእ ዘሎ ሰንበት ኣረኪብዎ ከይዱ። ኣጋጣሚ እቲ ዝሃቦ ክሰብኽ ድሕሪኣ ዘላ ሰንበት ሓጺር እዩ ነይሩ። ድሓር እታ መሰዲኣ ዝመጸት ቆልዓ ከም ልማዳ ናብቲ ቤተ ክርስቲያን ምስ መጸት፣ ድሕሪ እቲ ሓጺር ሰባኻይ ሲ ብድሕሪኡ ስእሊ ናይ የሱስ ሪኣ። እንታይ ድያ ኢላታ ነድያ? ባባ፣ ማማ ኢላታ። እቲ ብኣሞይ ዝነበረ ሰብኣይ ሰባኻይ ሲ ነዚ ስእሊ ከዊልዎ ነይሩስ ኣይረኣኽዎን። እዚ ሓፂር ሰብኣይ ምስ መፀ ግን ናይ የሱስ ስእሊ ትርእዮ ዘለኺ ኢላታ። እዚ ኣብነት ይኹነና። ኣገልገልቲ ንክርስቶስ ዝኸወልሉ ዘመን ኢና ክሳዕ ሕጂ ጸኒሕና። ትፈልጡ ዲኹም ኣብ ካልኣይ ቆሮንጦስ ራብዓይ ምዕራፍ ግን ሃዋርያ ጳውሎስ ንሕና ኩሉ ሰብ ነቲ ሓቂ እናገለጽናሉ ርእስና ነርኢ ኣለና እምበር ብተንኮል ኣይተመላለስናን፣ ብምምስማስ ንቓል ኣምላኽ እውን ሓሳዊ ይገበርናዮን። ስለዚ ምሕረት ስለ ዝወረደና እዚ ኣገልግሎት እዚኣ ካብ እትህልወና ኣይንሕለልን ኢና ጥራይ ኢሉ ሱቕ ኣይበለን። እቲ ወንጌልና ስውር እንተኾነ ኣብቶም ጠፍኡ ተሰወረ። ምስሊ ክርስቶስ ብርሃን ኣምላኽ፣ ምስሊ ክርስቶስ ክብሪ ክርስቶስ ኢልዎ ኣሎ። ምስሊ ኣምላኽ ክብሪ ክርስቶስ ኢልዎ ኣሎ። ወንጌል ሲ ምስሊ ኣምላኽ ዘርኢ ክብሪ ክርስቶስ ዝገልጽ በቶም ሰበኽቲ ዝረአ። ድሓር እንታይ ኢልዎም? ኣብ ቁፅሪ 5 እሞ ረኣይዎ ኣብኡ ኣቱም ሰብ ቆሮንጦስ ክርስቶስ የሱስ ከም ጎይታ ንሕና ግና ምእንቲ የሱስ ክርስቶስ ከም ግዙኣትኩም እምበር ርእስና ኣይንሰብኽን ኢና ኢሉ። ግዙኣትኩም ኢና ኢሉ። ክርስቶስ ከነርእዮ ኢና ተጋዲልና ኣብ መንጎኹም ኢሉ። ስምዑ ኣሕዋተይ፣ ኣቕሓ መሬት ንክርስቶስ ክውሎ ኣይግባእን እዩ። ኣቕሓ መሬት ኣቕሓ መሬት ኣባና ዝተቐመጠ ክርስቶስ ሲ ክርስቶስ ኣባና ክግለጽ እምበር ንሕና ክንክውሎ ኣይኮነን። እምበኣር ዘመን ኣብ ቅድሜና ዘሎ ዘመን እግዚኣብሔር he is fed up ማለት እግዚኣብሔር ጽጉብ ዕጉብ ኣይኮነን በዚ ዘሎ። ስለምንታይ ይመስለኩም? ክብሪ ኣምላኽ ዝሰርቁ ብዙሓት ስለ ዝኾኑ ናይ ክብሪ ክርስቶስ ከዊሎም ርእሶም ዘርእሉ ርእሶም ዘስምይሉ ግዜ ኢና ዘለና። እዚ ኣሉ ኸይትብል እቲ ኣብ ዙርያኻ ዘሎ ምስክር እዩ። ህዝቢ ኣምላኽ ደኣ እንታይ ኮይኑ ዘይሰማማዕ? ከይሰማማዕ እንታይ ይኽእል? ስለምንታይ ከ ንሓድሕዱ ሰብ ብሰብ ይመካሕ? ሃዋርያ ጳውሎስ ኣብ ቀዳማይ ቆሮንጦስ ነቶም ኣነ ናይ ጳውሎስ እየ፣ ኣነ ናይ ኣጵሎስ እየ፣ ኣነ ናይ ኬፋ ናይ ጴጥሮስ እየ፣ ኣነ ከዓ ናይ ክርስቶስ እየ ዝብሉ ከዓ ነይሮም። ጉጅለ እናገበሩስ ክርስቶስ ከዓ ሰብ እዩ። ሽሞም ጽቡቕ፣ ግብሮም ግን ግብሪ ስጋ። ሎሚ ሽምካ እንተጸበቕካ ግብርኻ ግብሪ ስጋ፣ ግብረይ ግብሪ ስጋ እንተኾነ እንታይ ይጠቅም? ሎሚ ሰብ ስለምንታይ ኣብ ቤት ኣምላኽ ዕረፍቲ ዝስእን ዘሎ? እቲ ምፍንጫናት ካበይ ዝመጽእ ዘሎ? እቲ ዝፍጨልን እቲ ንኽፍጨል ዝገብር ዘሎን ኣብ ስጋ ስለ ዘለዉ ዶ ኣይኮነን? እሞ ጳውሎስ ናትኩም እዩ፣ ኣጵሎስ ናትኩም እዩ፣ ኬፋ ናትኩም እዩ፣ ዓለም ናትኩም እያ፣ ሞት ናትኩም እዩ፣ ዘሎ ናትኩም እዩ፣ ዝመጽእ ናትኩም እዩ፣ ህይወት ናትኩም እዩ። ንስኻትኩም ከዓ ናይ ክርስቶስ ኢኹም ደኣ ኢልዎም። ክርስቶስ ከዓ ናይ ኣምላኽ ይበሎም እምበር ብሰባት ኣይትመክሑ ኣይበለን። ሎሚ ግን ሰባት ንርእሶም ገለ ከም ዝገብሩ ገይሮም ንሰባት እናዳናገሩ ካብቲ ሓደ ናብቲ ሓደ ከም ዝሕቆን ጸባ ዝሓቁንዎ፣ እቲ ሰብ ከዓ ስቕ ኢሉ ካብትን ናብትን የውነጀው ዝብል ከም ቆልዓ ንፋስ ሰሶ ከም ዘብሎ ኦም ዝኸውን ዘሎ ስለምንታይ? እቲ ዘመን እኳ ኣይኮነ ኮይኑ። ትፈልጡ ዲኹም ኣብ መጽሓፍ ቅዱስ ኣርባዕተ ወለዶ ከም ዘሎ? ወለዶ ሙሴ፣ ወለዶ ኢያሱ፣ ወለዶ መሳፍንቲ፣ ወለዶ ዳዊት። ወለዶ መሳፍንቲ ክሳዕ ኣበይ ድዩ ዝኸይድ? ን450 ዓመት ዝኸደ ክሳዕ ሳሙኤል ክሳዕ ሳኦል እኳ እዩ ዝኸይድ። ሳኦል እኮ መወዳእታ ናይ ዘመነ መሳፍንቲ እዩ። ናይ ነገስታት ዘመን ብዳዊት እዩ ዝጅምር። ክልክዕ ከሎ ናይ ብሉይ ኪዳን መጽሓፍ ነቶም ነገስታት ብዳዊት እዩ ዝልክዖም። ዳዊት ከዓ ንኣምላኽ ኣርእይዎ ደኣ ኸይዱ እምበር ርእሱ ክኸብር ኣይንርእን። ትፈልጡ ዲኹም ኣብ ካልኣይ ሳሙኤል ምዕራፍ 5 እግዚኣብሔር ድማ ምእንቲ እስራኤል ኢሉ ልዕል ከም ዘበሎ ዳዊት ፈለጠ ከም ዝብለና? እቶም ደቂ እስራኤል ድማ ይፈልጡ ነይሮም። ንስኻ መብራህቲ እስራኤል ኢኻ ብሎም ነይሮም። ሓደ መዓልቲ ንኽብሪ ርእሱ ኢሉ ሰራዊት ቁፀረለይ ምስ በሎ ንዮኣብ እግዚኣብሔር ኣይተቆጥዖን ድዩ? ኣይሃረሞን ድዩ? ኣይፀፍዖን ድዩ? ዝኸም ልበይ ዘበሎ ምኽንያት እኮ ሙሉእ ብሙሉእ ንእግዚኣብሔር ክብሪ ዝህብ እዩ። ስለዚ ኣብ ዘመነ መሳፍንቲ ግን ሰብ ነናይ ርእሱ ይገብር ነይሩ። ጽቡቕ ኮይኑ ተራእዮም ይገብሩ ነበሩ። ስለምንታይ? ንጉስ ኣይነበረን እሞ ይብል። ኣብ ምዕራፍ 21 ፍቕዲ 25 ክፉእ ተራእዮ እኮ ኣይኮነን ዝገብር ነይሩ፣ ጽቡቕ መሲሉ ተራእዮ። መሲሉካ ተራእየካ ኣይትግበር ኢልዎም ኣብ ዘዳግም 12። ናብ ከነኣን ኣይኣተኻን እሞ ጽቡቕ መሲሉካ ተራእየካ ኣይትግበር። ሎሚ ጽቡቕ መሲሉ ተራእዩ ዝገብር ሰብ ዘመነ መሳፍንቲ ከም ዘለና ነግረካ ኣሎ። ደላይ ይገብር ሰብ። ነቲ ሓደ፣ እቲ ሓደ ነቲ ሓደ ይግዛእ። ንኣምላኽ ከኣ ዝግዝኡ ይኮኑ። እዚ ቀዳማይ ምልክቶም እዩ። ምስ ርእሶም ተተሓሓዘ እዩ። ኣብ ዘመነ ኢያሱ ቃል ኣምላኽ ኣኽቢሮም ይኸዱ ነይሮም። ግን ብንእሽቶ ዝዓገቡ ስለ ዝነበሩ ድማ ኢያሱ ዕድሜኻ ነዊሕ ዕድመ ጌርካ ኣሪግካ ኢኻ፣ ዘይተታሕዘ ምድሪ ድማ ብዙሕ ኢልዎ። ከነኣን ከይኣተዉ ከለዉ ኮፍ ዝበሉ ዘመነ ሙሴ ዝነበሩ ወለዶ ግና ብጀካ ትእምርትን ተኣምራትን ነዛ ሽዓ ዝበልዕዋን ዝሰትይዋን እንተዘይኮይኖም ነታ ፍትውቲ ሃገር ዝነዓቑ፣ ኣማዕድዮም ዘይጥምቱ፣ ካብ ኣፍንጭኦም ኣርሒቖም ዘይርእዩ፣ እንጌራ ጎዲልና ስጋ ሃበና ዝበሉ፣ ግና ንስጋኦም ዘድልዮም ሂቦም ዝሃቦም ንነፍሶም ዕብራን ዝለኣኸላ ሰባት እዮም ነይሮም። ኣበየናይ ዘመን ኣለና ፍለጥ። እምበኣር ኣሕዋተይ፣ ጎይታ ኣብ ቅድመና ኣሎ። በይኑ ክኸብር እዩ። እግዚኣብሔር ዝተመስገነ ይኹን። መንፈሱ ከገልግል እዩ ንሰብ። እግዚኣብሔር በይኑ ዝረኣየሉ። ብትሕትና ከኣ እቶም ኣገልገልቱ ንኣምላኽ ጥራይ ዘኽብሩሉ። ከም ጴጥሮስ። ስለምንታይ ብገዛእ ጽድቅናን ብገዛእ ሓይልናን ከም ዝገበርናዮ ናባና ትጥምቱ? እቲ ተሰቕለ ንስኻትኩም ኣሕሊፍኩም ዝሃብኩምዎ የሱስ ንሱ እዩ ገይርዎ። በይኑ ንኣምላኽ ክብሪ ክህቦ ከሎ ክንደይ የሐጉስ እዩ። ክንደይ ደስ ዘብል እዩ። እምበኣር ክሳዕ ሕጂ ዝጸንሐ ዘመን ይብለካ ኣለኹ። ካብታ ቀዳመይቲ ጀማሪት ማሕበር ሓሊፉ 100 ዓመት ምስ ሓለፈ ዝመጸ ን2 ዓመት ብስደት ዝሓለፈቶ እዚ ቆንስጣንጢኖስ ዝበሃል ሰብ ንቤተ ክርስቲያን መንግስታዊ ማዕርነት ምስ ሃባ ካብ ሽዑ ጀሚሩ ዝተበላሸወ። ሽዑ ኣገልገልቲ ሰበ ስልጣናት ምዃን ኣብ ልዕሊ ሰብ ምጉይታት ዝጀመሩሉ ክሳዕ ሕጂ ኣሎ። ሕጂ ግን እብለካ ኣለኹ፣ ክብሩ ምስ ንጹር ምስልታት ዘይህብ እግዚኣብሔር፣ ምስጋናኡ ኸዓ ንኻልእ ዘይህብ እግዚኣብሔር ባዕሉ ክርከቦ እዩ። መንፈሱ ክዓዪ፣ ስሙ ከኽብር እዩ እሞ እግዚኣብሔር ተመስገን ይኹን። ነዚ ሓደ ኣብነት ክበኩም። እግዚኣብሔር ሲ ወርሒ፣ ፀሓይ፣ ከዋኽብቲ ንምንታይ ፈጢርዎም ኢልኩም ሓሲብኩም ዶ ትፈልጡ? ንመመደብ ግዜ እዩ ዝብለኒ። ዘፍጥረት ምዕራፍ 1 ካብ 14 ክሳብ 18 እንተሪኢኹም። ሕጂ ኣብ ሰማያት እንታይ ይፍጠር መሲልኩም? ወርሒ ትሓመሉ ግዜ ኣሎ፣ ፀሓይ ትሓመሉ ግዜ ኣሎ። መዓስ እያ ወርሒ ትሓምም? መዓስ እያ ፀሓይ ትሓምም? ኢልና እንተ ደኣ መርሚርና፣ እዞም ሊቃውንቲ ይፈልጥዎ እዮም። እንድሕሪ ምድሪ ኣብ መንጎ ፀሓይን ኣብ መንጎ ወርሕን ኣትያ ናይ ፀሓይ ምሕማም ይፍጠር። ወርሒ ኣብ መንጎ ፀሓይን ኣብ መንጎ ምድርን እንተኣትያ ኸዓ፣ ብእንግሊዝኛ እንታይ ይበሃል? ሉናር ኤክሊፕስ፣ ሶላር ኤክሊፕስ ይበሃል። ከንብበልኩም እየ። ብእንግሊዝኛ ጸሓፍኩ ኣብዚ ኣሎ። ወርሒ ንፀሓይ ክትክውላ ኸላ ማለት ወርሒ ኣብ መንጎ ፀሓይን ኣብ መንጎ ምድርን ክትኣቱ ኸላ ናይ ፀሓይ ምሕማም ይበሃል። መን ከዊላታ? ወርሒ። ንመን? ንፀሓይ። ፀሓይ ናይ ምንታይ ምሳሌ? ኣብ መጽሓፍ ቅዱስ ዘፍጥረት 37 እንድሕር ኣንቢብኩም ዮሴፍ ክሓልም ከሎ እቲ ሰብኣይ ብፀሓይ ተመሲሉ፣ እታ ሰበይቱ ርብቃ ማለት እዩ። ያዕቆብ ብሰብኣይ ተመሲሉ፣ ርብቃ ብፀሓይ ተመሲላ፣ ብወርሒ ተመሲላ። እቶም 12 ዝወለዶም ደቂ ድማ ብከዋኽብቲ ተመሲሉ። እዚ ኣብ መንፈሳዊ ትርጉም ክንከይድ ከለና እግዚኣብሔር ፀሓይ እዩ፣ ቤተ ክርስቲያን ወርሒ እያ፣ ከዋኽብቲ ድማ ኣመንቲ እዮም። ስለዚ ኣብ ዘፍጥረት ምዕራፍ 1 ካብ 1 እስከ 18 ክልተ ዓበይቲ ብርሃናት ገበረ። እቲ ሓደ ብመዓልቲ ክስልጥን፣ ንሱ ድማ ፀሓይ፣ እቲ ሓደ ድማ ብለይቲ ክስልጥን፣ ወርሒ ምስ ከዋኽብታ። ወርሒ ምስ ከዋኽብታ ቤተ ክርስቲያን ማለት እዩ። ሰለስተ ይገበሮምን ክልተ ዓበይቲ ብርሃናት ኢሉ ዘሎ። ንከዋኽብቲ በይኖም ኣይፈለዩን። ምስ ወርሒ እዮም ተጸንቢሮም ዘለዉ እሞ ማሕበር ማለት እዩ። ብግሊ ክኸውን ከለዉ ከዋኽብቲ ይበሃሉ፣ ምስ ወርሒ ተጸንቢሮም ክኾኑ ከለዉ ከዓ ቤተ ክርስቲያን ይበሃሉ። እምበኣር ንመዓልትስ 12 ሰዓት ዶ ኣይኮነትን? ጸልማት ከየርከበኩም ብብርሃን እመኑ ማለት ክርስቶስ ፀሓይ ብመዓልቲ ዘብርህ ኮይኑ ተገሊጹ። ሕጂ ቤተ ክርስቲያን ተብርህ ኣላ። ግን ትፈልጡ ዲኹም ቤተ ክርስቲያን ንክርስቶስ ከዊላቶ ከም ዘላ? ዶክትሪን እናበልካ፣ ሽምካ እናጠቐስካ፣ ብዶክትሪን እናተመካሕካ፣ ብቤተ እምነት እናተመካሕካ፣ ንሕና ፌዝ ሚሽን ኢና፣ ንሕና SIM ኢና፣ ንሕና ሙሉእ ወንጌል ኢና፣ ንሕና ቃለ ህይወት ኢና፣ ንሕና ገለ ኢና። እዚ ንክርስቶስ ከዊንዎ ኣሎ ብለካ። ክርስቶስ ኣይልወጥን እዩ። ክርስቶስ ህይወትና እዩ። ክርስቶስ ብርሃንና እዩ። ክርስቶስ ጽድቅና እዩ። ክርስቶስ ቅድስናና እዩ። ክርስቶስ ጥበብና እዩ። ክርስቶስ ሓይልና እዩ። ክርስቶስ መዝሙርና እዩ። ክርስቶስ ልዕል ዝበለ ኸውልና እዩ። ክርስቶስ እናሃድመሉ ጸግዕና እዩ። ክርስቶስ ጓሳ ህይወትና እዩ። ክርስቶስ እዩ ኩሉ ንዓና። እግዚኣብሔር ተመስገን ይኹን። ዝምካሕ ብክርስቶስ ይመካሕ። ክርስቶስ ዝምካሕ ብእግዚኣብሔር ጥራይ ይመካሕ። ካብኡ ወፃኢ ትምክሕቲ ዘበለ ናይ ዶክትሪን ትምክሕቲ፣ ናይ ቤተ እምነት ማለት እየ ትምክሕቲ፣ ናይ ኣገልገልቲ ትምክሕቲ፣ እዚ ኸንቱ ናይ ከንቱነት እዩ። ሓደ እኳ ብስጋ ይመካሕ። እግዚኣብሔር ተመስገን ይኹን። ካብቲ ሓደ ፍልይ ዘብሎ ነገር እንተ ደኣ ረኺቡ፣ ካብ እግዚኣብሔር ተቐበሎ ጸጋስ መሸፈቲኡ ገብሮ። እዚ ነውሪ ናይ ነውርነት እዩ፣ ንክርስቶስ ዝኸወለ ይብለካ ኣሎ። እምበኣርሲ ፀሓይ ትሓምም መኣስ እያ? ወርሒ ንፀሓይ ክትክውላ ኸላ። መን ክትዓቢ ኸላ? ቤተ ክርስቲያን ክትዓቢ ኸላ። ቤተ ክርስቲያን፣ ቤተ ክርስቲያን፣ ቤተ ክርስቲያን፣ ቤተ ክርስቲያን፣ ቤተ ክርስቲያን፣ ቤተ ክርስቲያን ዝብል ቋንቋ ጌጋ ይብለካ ኣሎ። ቤተ ክርስቲያን ንፀሓይ ክትክውላ ኸላ ፀሓይ ትሓምም። ካልኣይ፣ ምድሪ ድማ ኣብ መንጎ ፀሓይን ኣብ መንጎ ወርሕን እንድሕር ኣትያ፣ መን ትሓምም መሲልኩም? ወርሒ ትሓምም። መን ምስ ከወለ? ምድሪ። ንመን? ንፀሓይ። እንታይ ማለት እዩ? ዓለም ናብ ቤተ ክርስቲያን ክትኣቱ ኸላ ድማ ቤተ ክርስቲያን ትሓምም። ቤተ ክርስቲያን ናይ ክርስቶስ ስፍራ ክትሕዝ ከላ ፀሓይ ትሓምም። ሶላር ኤክሊፕስ ይኸውን። ምድሪ ኣብ መንጎ ፀሓይን ወርሕን ክትኣቱ ኸላ ድማ ዓለም ናብ ቤተ ክርስቲያን ክትኣቱ ኸላ ቤተ ክርስቲያን ትሓምም። ከምዛ መርከብ ኣብ ባሕሪ ክትከይድ ከላ እናተጨንጉዐ ማይ ኣትዩ ዘስጥማ፣ ሎሚ ቤተ ክርስቲያን ኣብ ልዕሊ ባሕሪ ብእምነት ተመሲላ ዘላ፣ ብእምነት እምነታ ብቅድስና ሓልያ ክንዲ ትኸይድ፣ እታ ካብ ኩሉ ተቐደሰት እምነትኩም ይብል ኣብ መልእኽቲ ይሁዳ። ካብ ኩሉ ክንዲ ዝቕደስ እቲ እምነታ ረስሓት፣ ሓጢኣት፣ ምንዝርና ስቕ ኢልካ ትሪኦ፣ ፍትሕ ስቕ ኢልካ ትሪኦ፣ ዓመፅ ስቕ ኢልካ ትሪኦ። ጥራይ ኣባላት ይብዝሑልካ እምበር ዘይግድሸ። ኣብቲ ሓደ ዝኣበይዎ እቲ ሓደ ይቕበሎ። እዚ ሕማም ርእሲ ይብለካ ኣሎ። እዚ ናይ ክርስቶስ ኣይኮነን ይብለካ ኣለኹ። ትሰምዕ እንተ ደኣ ኣለኻ። ቅዱሳን ኣገልገልቲ ትበሃሉ፣ ነዚ ስምዕዎ እብለኩም ኣሎ። ክርስቶስ ጉህዩ ከም ዘሎ ፍለጥ፣ ፍለጥ እብለክ ኣለኹ። እግዚኣብሔር ተመስገን ይኹን። እምበኣር ቤተ ክርስቲያን ንክርስቶስ ከዊላቶ ኣላ። ዓለም ናብ ቤተ ክርስቲያን ኣትያ ኣላ። ስለዚ ኣብ ዮኤል ምዕራፍ 2 ካብ 27 ክሳዕ 32 እንተንቢብኩሞ፣ ፀሓይ ክትጽልም እያ፣ ወርሒ ድማ ደም ክትመስል እያ ዝበሎሲ ምልክት እዩ። እዚ ድማ ኣብ ግብሪ ሃዋርያት ምዕራፍ 2 ጠቒስዎ ኣሎ። እዚ ተደጋጊሙ ዝፍጸም ኣብ ሶላር ሲስተም ኣብዚ ሰማያት ክንሪኦ ከለና መዓስ መዓስ ከም ዝፍጸም ይዛረቡ እዮም። ኣብዚ ዓመት እዚ እኳ 2014 ኣብ ዝሓለፍናዮ ዓመት ወርሒ ሓሚማ ነይራ። ኣብዚ 2015 ድማ ወርሒ ክትሓምም እያ፣ ፀሓይ ከዓ ክትሓምም እያ። እዚ እቶም ሊቃውንቲ ተዛሪቦሞ ዘለዉ እዩ። ድሕሪ ክንደይ ዓመታት እዩ ከዓ ከምኡ ዝኸውን? እዚ ምልክት እዩ። እምበኣር ቤተ ክርስቲያን ከይመፀት ኮላ ወርሒ ብእስራኤል ትምሰል ነይራ፣ ይርድኦም ነይሩ እስራኤላዊ። ሕጂ ድማ እቶም ናይ ክርስቶስ ዘበሉ ብወርሒ ተመሲሎም ኣለዉ። እሞ እዚ ዝብለኩም ዘለኹ ኣስተውዒልኩሞ እንተ ደኣ ኮንኩምሲ፣ ኣገልገልቲ ርእሶም ዘጸውዕሉ ዘመን፣ ዘመነ መሳፍንቲ ተወዲኡ ይብለካ ኣለኹ። ተወዲኡ ይብለካ ኣለኹ። እንታይ ደኣ? እታ ጥዕይቲ ቤተ ክርስቲያን ካብታ ሕምምቲ ቤተ ክርስቲያን ዝፈላለዩ ሰዓት በጺሑ እዩ። እታ ዓለማዊት ቤተ ክርስቲያን፣ እታ ጥዕይቲ ቤተ ክርስቲያን ኣብ ራእይ ዮሃንስ 12 ንእስራኤልን ንየሩሳሌምን ወኪላ ዘላ ፀሓይ ተወንዚፋ፣ ወርሒ፣ ፀሓይ ተወንዚፋ፣ ወርሒ ኣብ ትሕቲ እግራ፣ 10 ከዋኽብቲ ኣብ ርእሳ ኢልዋ ዘሎ እስራኤልን የሩሳሌምን ማለት እዩ። ትገበል ክውሕጣ ትደሊ፣ ነቲ ብበትሪ ሓፂን ክጓስዮም ዘሎ ወዲ ተባዕታይ ክትወልድ ክትፅዕር ኣብ ቅድሚኣ ደው ኢሉ ክምንጥሎ ከጥፍኦ። እንታይ ማለት እዩ? ዝተወልደ የሱስ ክርስቶስ ቀደም ንኸድሕነና ዝመፀ ኣይኮነን ዝብል ዘሎ። ደቂ እስራኤል ሲ ፀረ ክርስቶስ ምስ መፀ ምስ ገዓሩ ብኣውያቶምን ብንስሕኦምን ኣብ ዘካርያስ 12 ተፃሒፉ ዘሎ ነቲ ዝወግእዎ ክርእይዎ እዮም። ክመፅእ እዩ ንሱ። ስለዚ ንሱ ከይመፅእ ሲ ነታ እስራኤል ከሳድዳ ከሎ ብምሉኡ ኣብቲ ምዕራፍ ኣንብቦ። እታ ሰበይቲ ሲ እስራኤልን የሩሳሌምን ብቤተ ክርስቲያን ከዓ ከምኡ እያ ትምሰል። ቤተ ክርስቲያን ከዓ እግዚኣብሔር ይመስገን። እታ ሓሳዊት ቤተ ክርስቲያን ግን ረኣያ ኣብ ራእይ ዮሃንስ 17 ኣደ ኣመናዝር ተባሂላ ዘላ ናይ ሓሶት ሃይማኖት ንኹሉ ትጥርንፍ፣ ክርስቶስ ወጊዳ ካልኦት ትሰብኽ፣ ጻድቃናት ዶ መላእኽቲ ዶ እናበለት ንክርስቶስ ዝኸወለት። ትፈልጡ ዲኹም ኣብ ሃገርና ካብ ክርስቶስ ንላዕሊ መላእኽቲ ድዮም ጻድቃናት ከም ዝስመዩ? የሱስ የሱስ እንተልካ ካብዞም ከኒሻ ዲኻ ክሳዕ ዝብሉኻ። ኣብ ቀዳማይ ቆሮንጦስ ምዕራፍ 16 መወዳእታ ግን እንታይ እዩ? ንጎይታና የሱስ ክርስቶስ ዘየፍቅሮ እንተሎ ርጉም ይኹን ኢሉ። ማራናታ እዩ። ትፈልጡ ዲኹም ካብ ክርስቶስ ኣውፂኦም ንኻልእ ክትኣምን ዝገብሩ መርገም ይዓፅዱ ከም ዘለዉ? ሃይማኖታዊ መርገም። ሚካኤል፣ ገብርኤል፣ ማርያም ካልእ እናበልካ ስለምንታይ ሰብ ተደናግር? ማርያም ዶ ሰብ ኣድሒና እያ? ክርስቶስ ተሰቒሉ ደሙ ፍሲሱ ብደሙ ዶ ይኮነ ዕርቂ ገበረ ዝብል? ኤፌሶን ምዕራፍ 2፣ ዕብራውያን ምዕራፍ 9፣ ሮሜ ምዕራፍ 5። ብደሙ ኣይፀደቕናን ድዩ? ብደሙ ዕርቂ ምስ ኣምላኽ ኣይገበረልናን? ናብ ቅዱሰ ቅዱሳን ደሙ ሒዙ ከምቲ ኣሮን ኣብ ዘሌዋውያን 16 ንፅህቲ እንስሳ ሒዙ ናብ ኣብ ቅድሚ ኣምላኽ ቀሪቡ ነቲ ህዝቢ ዘተዓርቕ ዝነበረ ብመሳሌ መልከ ጼዴቅ ዝመፀ በይኑ የሱስ ክርስቶስ ካብ ነገደ ይሁዳ ደሙ ፍሲሱ ዶ ኣይኮነን ኣድሒኑና ምስ ኣምላኽን ምስ ሰብን ዝዓረቐና?